عزوز سلامتنا تقبلوا فنوي اري تي في امكتتال تركبوا زو خبركم تعزبتنا خميس وعلون لوم ربوع 10 حدا تحساس نفركم على تنفران تدالو هاغراون زيناتات حيزنا لكم قريبنا لنا زينا زقربوا لكم خالد محمد برهان نمكتتالكم بخبرنا عدمكم بقندا ارسات زينا خفلم مدبات كن هاغراو معالت مكلاس انصار كل عينتات ادلو دقنسيو تزازيمون ኣብ ምምሕዳር ከባቢ መትከል ኣብየት ልዕሊ 2600 ቃጽዖታት ንዕደላ ድሉ ኮይኑ ቸንፈር ሃማመት ዞባ ዓንሰባ ኣብ ምብራኽ ንቕሓት ዝያዳ ከም ዝሰርሕ ገሊጹ ፈረንሳ ኣብ ጫድ ኣዋፊራቶን ዝጸንሐት ሰራዊታ ከተውፅኦ ከም ዝጀመረት ኣፍሊጣ ቻይና ኣብ ልዕሊ ውሱናት ኣሜሪካውያን ውልቀ ሰባት ናይ ቪዛ እገዳታት ከም ዝወሰነት ገሊጻ ብሪጣንያን ቆጵሮስን ቁጠባን ጸጥታን ናብ ዝርከቦ ሓያሎ ጽላታት ናይ ምትሕግጋዝ ስምምዓት ከትማ ዝርዝር ዜና ኣብ ረባዓይ ሰሙን ናይ ዝሓለፈ ወርሒ ሕዳር ዝተጀመረ መደባት ቅነ ኣህጉራዊ መዓልቲ ምቅላስ አንጻር ኩሉ ዓይነታት ኣድልዎ ደቂ ኣንስትዮ ትማሊ ብዝተኻየደ ስነ ስርዓት ተዛዚሙ ወኪል ኤሪና ዳንኤል ወልዱ ብመልክዕ ጸብጻብ ዘዳለዎ ትሕዝቶ ሚካኤል ሓድጉ ኸቕርቦ እዩ ሃማደ ብምኽንያት ኣህጉራዊ መዓልቲ ምቅላስ አንጻር ኩሉ ዓይነታት ኣድልዎ ደቂ ኣንስትዮ ሓቢርና ኣብ ደቂ ኣንስትዮ ነውፍር ብዝብል ቴማ ካብ 25 ሕዳር ኣብ ኣስመራ ከካየዶ ዝቕኒ ኣነቓቕሒ መደባት ትማሊ 10 ታሕሳስ ተዛዚሞም ኣብቲ ኣብ ኣዳራሽ ማእከላይ ቤት ጽሕፈት ሃማደ ዝተኻየደ መዛዘመ ስነ ስርዓት ሓላፊት ክፍሊ ማሕበረ ቁጠባዊ ኣገልግሎት ወይዘሮ ሰናይት መሓረብ ዘስማዓቶ ቃል ሃማደ ውዳበታቱ ኣብ ውሽጢ ሃገርን ወፃን ብምዝርጋሕ ምስ ናይ ስራሕ መሻርክቱ ተዋሂዱ ዕላማታቱ ንምውቃዕ ኣበርቲዑ ይሰርሕ ከም ዘሎ ገሊጻ ኤርትራ ወላ እኳ ኣብቲ እዋን እቲ ኣባል ሕቡራት ሃገራት እንተዘይነበረት ንመትከላት ናይቲ ኣብ 1979 ብሓፈሻዊ ባይቶ ጸድቐ ውዕል ምውጋድ ኩሉ ኣድልዎ መሰላት ደቂ ኣንስትዮ ትሰርሓሉ ከም ዝነበረት ድሕሪ ናጽነት ድማ ኣብ 1995 ከም ዝፈረመትሉ ዝጠቐሰት ወይዘሮ ሰናይት እዚ መርያ ናይቲ መንግስቲ ኤርትራ ንምዕባለ ደቂ ኣንስትዮ ዝኽተሎ መትከላትን ዝኣትዎ መብፅዓን ከም ዝኾነ ሓቢራ ከም ውፅኢት ናይዚ ተሳታፍነ ደቂ ኣንስትዮ ኣብ ኩሉ ደረጃታት ትምህርቲ ልዕሊ 45 ሚእታዊት ብሕጊ ኣብ ዝተደገፈን ብግብሪ ዝተሰነየን ምዕሩይ ዕድላት ተጠቃምነት መሬት 47 ሚእታዊት ኣብ ማሕበረ ቁጠባዊ ንጥፈታት ድማ 55 ሚእታዊት ከም ዝሽፍና ብምጥቃስ ተራ ደቂ ኣንስትዮ ኣብ ፖለቲካውን መንግስታውን መርያት እውን ዝምስገን ገስጋስ ኣመስጊቡ ከም ዘሎ ኣብሪሃ እዚ ኣጋጣሚ እዚ ንኣገዳስነት ዝእቶ መብፅዓታት ኣብ ቃልሲ ኣንጻር ዘይምዕሩይነት ዘዘኻኽሩ ዝበለት ኣዋሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስ ናህላ ቫልጂ ቦገና ኤርትራ ኣብ ምርጋጽ ጾታዊ ማዕርነት ኣመስጊባቶ ንዘላ ገስጋስ ሞጊሳ ኣብ መወዳእታ ኣብ መንጎ ተምሃሮ ካልኣይ ደረጃ ዝኾና ደቂ ኣንስትዮ ኣብ ዝተኻየደ ውድድር ኣትሌቲክስ ንዝተዓወታ ሽልማት ተዓዲሎም እቲ መደብ بدرجة عالم نمبر 33 بدرجة هاجرنا دما نتاشعي ጊዜ እዩ ተዘኪሩ ኣብ ምምሕዳር ከባቢ መትከል ኣብየት ልዕሊ 2600 ቃጽዖታት ንዕደላ ድሉ ኮይኑ ብዛዕባ እዚ ወኪል ኤሪና ኢብራሂም ነፋዕ ዘዳልዎ ትሕዝተሎ ያሲን ሳልሕ ክቕርቦ እዩ ኣብ ንኡዞባ ጊንዳዕ መምሕዳር ከባቢ መትከል ኣብየት 2601 ቃጽዖታት ዝሓዘ ውጥን መሬት ጤሳ ተዛዚሙ ንዕደላ ድሉ ኮይኑ እቲ ውጥን ኣብ 2013 ብነበርትን ዘቐረበ ሕቶ መሰረት ገይሩ ዝተዳለወ ምዃኑ ዝሓበረ ኣመሓዳርቲ ንኡዞባ ኣቶ ዑመር ያሕያ ነበርቲ ንዘርኣይዎ ተገዳስነት ሞጊሱ ኣቐዲሙ ኣብ ሰለስቲኡ መምሕዳራት ከባቢ ንዘሎ ጸገማት መንበረ ኣባይቲ ኣብ ግምት ብምእታው 710 ሄክታር ዘጠቓልል መሬታዊ ስራሓት ኣብ መምሕዳር ከባቢ ሸፍባሕ ዓዲ ሽማን መትከል ኣብየትን ከም እተኻየደ ጠቒሱ ድማ ናይ ዝተረፋ መምሕዳራት ከባቢ ውጥን እውን ኣብ መስርሕ ከም ዝርከብ ኣነጺሩ ኣብቲ ናይ ምርኽኻብ ካርታ ስነ ስርዓት ዝተረኽበት ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረታ ኣብርሃ ብወገና ዕደላ መሬት ጤሳ ነቲ ብዘይ ሕጋዊ ኣገባብ ክስራሕ ዝጸንሐ ኣባይቲ ክገድቲ ዓብዪ ኣበርክቶ ከም ዝህልዎ ጠቒሳ ተጠቀምቲ ንዝወሃቦም ውሳነታትን መምርሒታትን ብጥብቂ ክኽተሉ ኣዘኻኺራ
ብጤሳ ዝዕደል መሬት በቀዳምነት ንነባርን ግቡኡን ዝፈጸመን ከም ዝምልከት ዝሓበረት ኣብ መምሕዳር ዞባ ዳይሬክተር ክፍሪ መሬትን ማይን ወይዘሮ ፍረወይኒ ኣነንያ ብወገና እቲ ብክኢላታት ዝተዳለወ ውጥን ነቲ ተሰሪሑ ጸንሐ ኣባይቲ ኣብ ግምት ዘእተወ ብምዃኑ ንነበርቲ ዓብ ሓገዝ ከም ዝኾነ ገሊጻ ኣብቲ ጋጣሚ ነቲ ኣብ 3 ዞናት ዝተኸፍለን ትካላት መንግስቲ ዘጠቓልልን ውጥን ከምኡን ኣገባባት ተግባርኡ ብዝምልከት ብሓላፊ ህንፃዊ ልምዓት ንኡስ ዞባ ጊንዳዕ ኢንጂነር መሓሪ ጸሎቱ መብርሂ ተዋሂቡ ጨንፈር ሃማመተ ዞባ አንሰባ ምብራኽ ንቕሓትን ምድልዳል ውዳቤታትን ዝያዳ ከም ዝሰርሕ ገሊጹ ወኪል ኤሪና ዑስማን ማሕሙድ ንዘዳሎ ዜናዊ ጸብጻብ እልልታ ሃብተ ማርያም ጨንፈር ሃማመተ ዞባ አንሰባ ኣብ ምብራኽ ንቕሓትን ምፍዋስ ውዳቤታት መንእሰያትን ዝያዳ ከም ዝሰርሕ ብሽዱሽተ ታሕሳስ ኣብ ዓሪታይ ንኡስ ዞባ ሃበሮ ኣብ ዘካየደ ገምጋም ገሊጾም ሓላፊት ጨንፈር መንእሰይ ኣዛዝ በረኸተ ኣብ ግንባር ሓልሓልን ኣስማጥን ዝተኻየደ ንልዕሊ 800 መንእሰያት ዝተሳተፉ ዑደት ምውዳብ ዞባዊ ምርኢትን ምህዞን ሰንዓን ምርኢት ቅነ መጽሓፍቲ ምውዳብ ባህላውን ስነ-ጥበባውን ቅነ ብደረጃ ከባቢታት ንዞባታትን ዞባን መደባት ክረምታዊ ደገፍ ትምህርትን ምሕጋዝ ስድራ ቤት ሰማዕታትን ዘጠቓልል ቀንዲ መደባት ከም እትዓመ ገሊጾም ጎን እዚ 1533 መንእሰያት ብ24 ዓውድታት ሞያ 2937 ድማ ብማሕበራዊ ዓውድታት ከም ዝሰልጠኑ ን23 መንእሰያት መበገሲ ስራሕ ዝኸውን 180 ናቕፋ ወለድ ዘይብሉ ልቓሕ ከም እተዋህበ ከምኡውን ኣበርክቶም መንእሰያት ሰራሕተኛታት ኣብ ሕብረተሰብ ንምዕባይ ዞባዊ ዋዕላ ከም እተኻየደ ሓለፍቲ ኣሃዱታትን ዞባታትን ናይቲ ጨንፈር ኣብ ዘቕርቦ ጸብጻብ ብዝርዝር ቀሪቦም ተሳተፍቲ ድሕሪ ዘካየደ ወዘተ ዓቕሚ ኣባላት ማሕበር ብብዝሕን ብዓይነትን ከዓቢ ኣብ ቦታታት ልምዓትን ታሪኽን ዝግበር ዑደት ክድፋኣሉ ብሞያ ዝስልጥኑ ዘለዉ መንእሰያት ዕድላት ሽቕለት ዝረኽብሉን ስራሕ ዝፈጥሩሉን ባይታ ክጣጣሕ ዝብልን ካልእን ርእይቶታት ኣቕሪቦም ማሕደር ዞባ አንሰባ ኣምባሳደር ዓብደላ ሙሳ ኣብ ዝሃቦም መዛዘም ቃል ሃማመትአ ንዘካይዶ ዘሎ መደባት ድሕሪ ምምስጋን ተራ መንእሰያት ኣብ ምድንፋዕ ዝሰላሰሉ ዘሎ መደባት ልምዓት ከምኡውን ምዕቃብን ምኹላዕን ባህላውን ሃገራውን ክብርታት ብዝለዓለ ክስራሕ ኣዘኻኺሩ ኣቦ ወንበር ሃማመትአ ኣቶ ሳልሕ ኣሕመዲን ድማ ኣብ 2025 ኣብ 5 ስትራቴጂካዊ ዕላማታት ማለት ምብራኽ ንቕሓት ምሕያል ውዳበ ምዕባይ ኣበርክተኮም ምውህሃድ ኣካላት መንግስትን ግንባርን ምሕያል ትካላዊ ህንፀትን ምፍጣር ዝምድናታትን ንምዕዋት ሓለፍቲ ማሕበር ብዝለዓለ ክሰርሑ ኣተሓሳሲቡ ኣብ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ሓላፊ ክፍሊ ውዳቤን ሓበሬታን ኣቶ መሐመድ ኑር እድሪስ ኣብ ዓሰብ ኣብ ተራ መንእሰያት ኣብ ህንፀት ሃገር ዘተኮረ ሰሚናር ንተማሃሮን መንእሰያት ሰራሕተኛታትን ኣካይዶም ምዕባልን ብልጽግናን ናይ ሓደ ህዝብን ሃገርን ኣብ ብቕዓት መንእሰያት ከም ዝምርኮስ ብምግላጽ መንእሰያት ወለዶ ነዚ ብግቡእ ተገንዚቦም ንቑሕ ኣበርክቶን ተሳትፎን ክገብሩ ከም ዝግባእ ኣዘኻኺሮም ንታሪኽ ብረታዊ ቃልሲ ህዝቢ ኤርትራን ዝሰዓበ ጉዕዞ ህንፀትን ምውሓስን ልኡላውነትን ምስናይ ብድሆታትን ዝተጠርየ ተመክሮን ብዝርዝር ዘብርህ ኣቶ መሐመድ ኑር ኣብ መወዳእታ ኣብ መጻኢ ክጋጥሙ ዝኽእሉ መሰናኽላት ንምድሃሎም እውን እቶም ኣብ ዝሓለፈ መድረኻት ዝኮስኮስናዮም ክብርታት ከም ዝኾኑ ኣነጺሮም ኣባላት ማሕበር ምትሕግጋዝ ተጋደልቲ ክፍለ ሰራዊት 16 ነበር ጨንፈር ዞባ አንሰባ ናብ ታሪኻዊ ግንባር ሓልሓል ዑደት ብምውዳብ ኣብ ህንፀት ዲጋ ርህይ ተዋፊሮም ንዝርከቡ ኣባላት ክፍለ ሰራዊት 34 ንምትብባዕ እንግዶት ኣካይዶም ኣብቲ ብ7-8 ታሕሳስ ዝተኻየደ መደብ ብዛዕባ መስርሕ ህንፀት ዲጋ ዝነበረ ብድሆታትን በፂሓቶ ዘላ ደረጃን ንዑደተኛታት መብርህ ተዋሂቦም ኣብ ወንበርቲ ጨንፈር ሓርበኛ ገብሩ ተኽለሰንበት ኣብ ዘስምዖ ቃል ሓያል ህዝቢ ሓያል መሪሕነትን ሰራዊትን ይፈጥር ሓያል መሪሕነትን ሰራዊትን ድማ ድሕነት ሃገርን ጸጥታ ህዝቡን የውሕስ ክብል ንተወፋይነትን ጽንዓትን ሓይልታት ምክልኻል ኤርትራ ሞጊሶም ኣምሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ድማ ሰራዊት ኤርትራ ንራህዋ ህዝቡ ኣብቲ ከባቢን ዘካይዶ ዘሎ ልምዓታዊ መደባት ብምጥቃስ ሓርበኛታት ኣባላት ማሕበር ምትሕግጋዝ ክፍለ ሰራዊት 716 ንዝወሰድዎ ተበግሶ ኣመስጊኑ ሓለቓ ስታፍ ክፍለ ሰራዊት 34 ካፕቴን ሚካኤል መብራህቱ ድማ እቲ መደብ ኣብ ዝዓምዎ ዘለዉ ንጥፈታት ዝያዳ ፍናን ከም ዝህቦም ገሊጹ እቲ ኣጋጣሚ ጉጅለ ባህሊ በኒፈር ናይ እዚ ህዝባዊ ሰራዊት ብዘቕርበቶ መሰናድኦ ደሚቑ ነይሩ ኣብ ንኡስ ዞባ ጾሮና ኣብ 15 ምምሕዳራት ከባቢ ጎስጓስ ምርጫ ማሕደርቲ ከባቢ ኣካየድቲ ስራሕን ኣነባበርቲ ዓድን ተኻይዱ እቲ ዝካየድ ምርጫ ናይ ኣገልግሎት ግዚኦም ንዝኣኸለ ብሓደስቲ ንምትካእ ዝዓለመ እዩ
وكيل أمحدارة نوزبا أتو هايل منقشا أبزس معقل زعبا مسرح مرجع كمون مرأسن تمرأسن كمال وزلوم رقواحيتات مبره دحر مهاب حزبي بأمنة توفاينة زقلقلو بقعات أمحدارة كمرز تلابيوم السعب زينا وصايز خبركم تخطاتلتنا مكتسالكم كتقصلو دقيمنا بخبرنا عدم فرنسا أبجاد وافيراتو نزل حد سراويتا خطوة خند جمرت أفليطام كما قالت سقمتي فرنسا بعصرة تحساس سابت أفريقيا ويتهاجر نزنا براءة نايوج نفرتي كم زوج ساعات تنتغاليهم زينا يموت سقمتي حدت معلتات دحرتي منقص تشاد مس فرنسا صنحت ساتون وتهدراون زمدناتات مبتاخي زعب زلهم تسمى مع فرنسا أبجاد زلو أصاد حدا شح سراويتات تغليل خطوة زت تغلب مخانو أبزحت سراوان خطوة مخانات جريسوم فرنسا قديمة أبو مالي نيجرن بوركينا فاسو وافيراتو نزل حد سراويتا بوساني نايتن هاجرات كم سحابوتوز تقاسو تصبصبات تا هاجر ابو افريقيا صنحو تهدراو هلاوي نابقعي مص كم زلو يردوم زباوت ريبابليك تشاينا بلعلي وسنات امريكاويان والقصبات ناي فيزا اجداتات كم زوسنت افليطا اجدات نبير لهم زلو امريكاويان ابوشطاوي غدات هاجروم تزتاو كغبرو كم صنحو زتقاسوم ሚኒስትር ጉዳያት ወጻኢ ቻይና በ10 ታህሳስ አብዞጽኦ መግለጽ ሓቢሮም እትስጉምቲ ኣሜሪካን ልኡላውነት ቻይና ከተኸብርን ኣብ ደሴት ታይዋንን ምምሕዳር ሆንግ ኮንግን እትገብሮ ምትእትታው ከተቋርጾን መልእኽቲ ዘመሓላልፍ ምዃኑ እቲ ሚኒስትር ገሊጾም ቻይና ልኡላውነታን ረብሓታታን ንምውሓስ ተጻባእቲ ኣብ ልዕሊ እትብለን ሃገራት ኣድላይ ናይ መልሲ ግብሪ ስጉምታት ካብ ምውሳድ ከም ዘይተቆጠብ ከተጠንቀቕ ጸኒሓ እያ ኣብ ደሴት ታይዋን ዝግበር ምትእትታው ቀይሕ መስመር ምስጋር ምዃኑ እትገልጽ ቻይና ነታ ደሴት ኣጽዋር ክሸጣላ ንዝጸንሓ كم زنحا زخصصتن بركت زبل خبانياتات أطوار أمريكا كم زأجدت يفلت بريطانيان قبرصن قطبان ستان زركبو حيالو صلاتات ناي متحجاز سممعات كتيمن السممعات استبصحه مرح تغلطين هاجرات ب10 تحساس اب دسيتاويت هاجر قبرص اب زكايد وركبيوم كلتين هاجرات اب مدنفعت ستا مكلخال تمرتي بهلي قطبان وفرن نقدن كتحجاجا مخانن افريطان كما قالت سممع قدامي مينستر بريطانيا كير ستارمر ابدوباوي جماجم بحري قبرص اب زركبو تهدراو مدبر هاجرو بمبصح مس سراويتو كم زترخبه تغليصوم بريطانيا ابتاناي قدم غزات زنبرت دسيتاويت هاجر كلته وتهدراو معسكراتن لعلي 700 وتهدراتن كم زلوا اي زحبر قدامي مينستر كير ستارمر دحر 1971 ناب قبرص مبصح زكايده ناي مجمريا مرح بريطانيا مخانو تصابات يردوم اسرائيل ولاوي مريت سوريا نمغبات تنقساس كم زلا ودو حورات هاجرات وغيسوم از تغلص اسرائيل لاب سوريا تخسيتو مزلو وتهدراو قلولاو كاوتهدراو هلاوي ناصا ابصنحه مسوريا زداو بخبابيتات سراويت دحرمو فارايوم اسرائيل علامات وتهدراو منقساس صتا نايت خبابي نمحلاون نوسون غزين مخانو كان تغلصت اب 1967 بوغ غوبيتا ابزحزتو اخران غولان نمسفحفح مخانو غنا ناي قربات عزبتي امتهم اتسقمتي نخونتات سوريا مليسو زغادد مخانو زوقسا ايران اتركبن هاجرات خبابي بتري يقاوموا الله زخم ديلون كله اسرائيل ابز حلف 48 ساعات ابو الاوي غزات سوريا استات 480 دبداب نفرت خمسه كايده تقاليحهم وتهدراوي سلياون مصنعتاون تكالات قند علامه نايت دبداب منباروميو زغلزلهم اسرائيل اب سوريا فلسطين تكايده وتهدراوي تصابوتات ناي مسفحفح اجندا خمزلوا وتهدراويان تنتنتي يحبروهم تكالت وتصاري نيوكليساوي صعات ودو حورات هاجرات بغداي نيوكليساو مدبات ابونغو هاجرون حيالان هاجراتن تفطير زلو قلولاو نمفتح عتوب تبغسو خوسد منغست ايران صويعوم ሚኒስትር ጉዳያት ወጻኢ ኢራን ዓባስ ኢራቅጂ ብ9 ተሐሳስ ምስ ዳይሬክተር ናይታ አህጉራዊ ትካል ራፋኤል ግሮሲ ኣብ ዘካዶ ናይ ቴሌፎን ዝርርብ ትግባረ ስምምዕ ኒኩለሳዊ ጉዳይ ሃገሩ ብሰንኪ ኣሜሪካን መሻርክታን ተዳናጉ ከም ዘሎ ብምቃስ እቲ ትካል ንምብርባሩ ሓላፍነታዊ ተርኡ ክጻወታ ዘኻኺሮም እቲ አህጉራዊ ትካል ብዛዕባቲ ካብ 2015 ተንጠልጢሉ ዘሎ ስምምዕ ካብ ምዝታይ ሓሊፉ ንትግባሪኡ ዛጊት ደፋእ ስጉምቲ ከም ዘይወሰደዩ ሚኒስትር ጉዳያት ወጻኢ ኢራን ኣነጺሮም ሚስተር ራፋኤል ግሮሲ ኣብ ዝሓለፈ ወርሒ ሕዳር ብስላዕለዎት ሰብ መዚ ኢራን ውፅኢታዊ ከም ዘይነበረ ዝተጠቕሰ ዝርርብ ከም ዘካየደ ዝዝከር እዩ ኢራን ንመጠን ምምዕባል ናይቲ ኣብ ሰላማዊ መዓላታት ከም ዝውዕል እትገልጾ ዩራኒየም ክብ ከተብሎ ምዃና ድሕርቲ ኣብ ከተማ ቴህራን ዝተኻየደ ዝርርብ ምሕባራ ዝፍለጥ እዩ
ኒኩሌሳዊ መደባታ ኣብ ልዕሊኣ ንዝግበር ግዳማዊ ጸዋጢ ከም ምኽንያት ተወሲዱ ከም ዘሎ እያ ኢራን እትወቅስ ሩስያን ህንድን ወተሃደራውን ጸጥታውን ዝምድነአን ንምስፋሕ ክሰርሓ ተረዳድየን ዝምርዳእ ዝተበጽሐ ኣብ ሩስያ ናይ 3 መዓልታት ዑደት ክፍጽም ዝቐነየ ላዕለዋይ ወተሃደራዊ ልኡኽ ህንዲ ምስ ሰብ መዚ ምክልኻልቲ ሃገር ኣብ ዘካየዶ ዝርርብ እዩ ከም ኣካል ስምምዕ ኣብ መንጎ ክልቲአን ሃገራት ዝካየድ ምልልዋጥ ወተሃደራዊ ንዋትን ሓበሬታን ክሰፍሕን ሓበራዊ ወተሃደራዊ ልምምድ ብዓይነትን መጠንን ክብክብልን ምዃኑ ተፈሊጡ ሩስያን ህንድን ዞባውን ዓለማውን ጸጥታ ንምውሓስ ዘካየድኦ ምትሕግጋዝ ክብከም ዘብልኦውን ኣብ ትርክባ ነጺረን ዝምድና ክልቲአን ሃገራት ኣብ ወተሃደራዊ ጥራይ ዘይኮነ ኣብ ቁጠባውን ንግዳውን መዳያት እውን እወታዊ ገስጋስ የመዝግብ ከም ዘሎ ይፍለጥ ዝኸበኩም ተኸታተልትና ንሰዓት ዝተዳለወ ዜና ንምዝዛም ኣርእስታቱ ክደግመልኩም መደባት ቅነ ኣህጉራዊ መዓልቲ ምቅላስ ኣንጻር ኩሉ ዓይነታት ኣድልዎ ደቂ ኣንስትዮ ተዛዚሙ ኣብ ምምሕዳር ከባቢ መትከል ኣብየት ልዕሊ 2600 ቃጽዖታት ንዕደላ ድልው ኮይኑ ጨንፈር ሃማመት ዞባ ዓንሰባ ኣብ ምብራኽ ንቕሓት ዝያዳ ከም ዝሰርሕ ገልጹ ፈረንሳ ኣብ ጫዳ ዋፊራቶ ንዝጸንሐት ሰራዊታ ከተውፅኦ ከም ዝጀመረት ኣፍሊጣ ቻይና ኣብ ልዕሊ ውሱናት ኣሜሪካውያን ውልቀ ሰባት ናይ ቪዛ እገዳታት ከም ዝወሰነት ገሊጻ ብሪጣንያን ቆጶስን ቁጠባን ጸጥታን ኣብ ዝርከቡ ሓያሎ ጽላታት ናይ ምትሕግጋዝ ስምምዓት ከቲመን ሓፈሻዊ ዜና ብዝተፈጺሙ ምስ ተረፉ መደባትና ክንገድፈኩም ብወገንና ብሩኽ መዓልቲ